ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 65 ክፋል። ልብን ስምዒትን ኤሪክ ተዛንዩ፣ ኢዱ ሰዲዱ ንርእሲ ኣማ ደረዞ። ንሕቶ ዶግላስ ረጊኡ መለሰሉ። ጽቡቕ ኣላ፣ በዓል ቤታ እየ። ተስፋ ይገብር እምባ ኮይንካ ክትከላኸለላ። ኤሪክ ርእሱ ነቕኒቑ ንኣማ ተሰኪሙ ናብ መኪንኡ ኣብጺሑ ቀስ ገይሩ ኮፍ ኣበላ። ኣብ ጎና ኮፍ እናበለ፣ ናይ ብሓቂ እዩ መስተ ኣይትኽእልን እያ ኢሉ ሓሰበ። ደጊማ ኣብ ቅድሚ ዘይትፈልጦ ሰብ ንእሽቶ መስተ ጥዒማ እንተሰኺራ እንታይ ከጋጥም ይኽእል ምስ ኣተሓሳሰቦ ስክፍታ ሓደሮ። ንስክፍትኡ ዝተረድአት ኣማ ነቶም ተዓጽዮም ዝነበሩ ኣዒንታ ቀስ ገይራ ከፈተቶምን ኣእዳዋ ድሕሪ ክሳዱ ኣሕሊፋ ናብኣ ገጽ ሰሓበቶን። ኣማ፣ ኤሪክ ተዛረበ። ከምዚ ጌርክ እንተሒዝክኒ ከመይ ገይረ ደኣ እሞ ክዝውር እየ? ንቐርበቱ ምስ ተንከፈቶ ነቲ ደሪቑ ዝነበረ ልቡ ኣረስረሰቶ። ኣብ ልዕሊኣ ሓሪቑ ኣይክእሎን እዩ። ኣይሰኸርኩን፣ ተዛረበት። ዓቕመይ ስለ ዝፈልጦ እየ ልዕሊኡ ንኸይሰቲ ክዋሳእ መሪጸ። ንዛረበሉ ጉዳይ እንተሎ ኣብ ገዛ ንቐጽሎ። ኣማቻቺኣ ኮፍ ንኽትብል እናሓገዛ ተዛረበ። ምናልባት ኣብዚ ከባቢ ግዜ ምስ ንቐትል ገሊኦም ተሓቢኦም ከይስእሉና። ድሕሪ ንገለ ካልኢታት ትም ምባላ ሃንደበት ተዛረበት። ሎሚ ሓደ ነገር ንኣሪላ ኣጻዊደላ ኣለኹ፣ ግን ከኣ ቁሩብ ዝጨከንኩላ ኮይኑ ይስምዓኒ ኣሎ። ዘጻወድክ እንተጻወድኪ ዝኣኽላ ዕድል ሂብክያን ተጻዊርክያን ኢኺ። ኣብ ልዕሊ ውሳኔኣ ደገፍ ኣስምዐ። ኣብ ልዕሊኣ ዝነበረኒ ድንጋጼ ጠቕሊሉ እዩ ተደፊኑኒ። ኣማ ተዛረበት። እዚ እሞ እንታይ ሓድሽ ነገር ኮይኑ? ዝዘራኣቶ ክትዓጽድ ንቡር እዩ። መለሰላን ቀጸለን። ወላ ደኣ ጓል 16 ዓመት ትኹን እምበር፣ ንተግባራታ ሓላፍነት ክትወስደሎም ግቡኣ እዩ። ናይ መወዳእታ ዕድል ክህባ እየ። ድሕሪኡ ነዚ ጀሚራቶ ዘላ እንተዘየቋሪጻቶ ዓቕሊ ኣይክህልወንን እዩ። ኣማ ብሓውሲ ጉርምሪም ሕንቆ ክሳድ እናኣመዓራረየት ተዛረበት። ብሰንኪ ድኻም ምስ ድቃስ ኣብ ቃልሲ እያ ነይራ። ነዚ ዝረኣየ ኤሪክ ርእሳ ደጊፉ ኣብ ጉስሙ ከም ተዕርፍ ገበራ። እንተ ተጋግያ፣ ተጋግያ እያ። ምኽንያት ምምኽንያይ ኣየገድስን እዩ። በቃ ተጋግያ እያ። እሞ ኸኣ ኮነ ኢላ እናገበረቶ? ተዛረበ። ሰባት ኮነ ኢሎም ይጋገዩ እንተለዉ ገበን እዩ። መቕጻዕቶም ከኣ ክቕበሉ ኣለዎም። ብዘይ ዝኾነ ቃል ርእሳ ኣብ ጉስሚ ኤሪክ ሕስይስይ ኣበለቶ። በታ ኣቐዲሙ ንዶግላስ ዝበሎ ቃላት ክትሓስብ ጀመረት። በዓልቲ ቤተይ እያ እዩ ኢልዎ። ሃንደበት ሓጺር ሰሓቕ ሰሓቐት። እንታይ ኮይንኪ ደኣ ስሒቕኪ? ሓተታ። እንድዒ? መለሰትሉ። ህይወተይን ህይወትካን ናይ ሓደኣዊ ፍጹምነት ዝተላበሳ ኮይነን ስለ ዝተሰማዓኒን ይመስለኒ፣ ብታሕጓስ ንበይነይ ስሒቐ። ኣብ ክሳዱ ቀስ ገይራ ሰዓመቶ። ተበጊሶም ንገዛ እናኸዱ ሴማፈሮ ቀይሕ ኮይንዎም ደው ምስ በሉ፣ ኤሪክ ስሒቡ ምዕጉርታ ሰዓማ። ኣብ ዓለም እቲ ዝበለጸ ትዕድልቲ ዝተዓደልክዎ እንተሎ ንስኺ ኢኺ። ስምዒቱ ገለጸላ። ብዘይ ቀልዓለም ንስኻ እውን ንዓይ ከምኡ ኢኻ። ነቲ ዘደንግጽ ገጸ ባህሪ ኣርየል ዝረኣዩ ብዙሓት ምስኣ ተደናገጹን ንስም ኣማ ጨፍጨፍዎን። ገለ ውሑዳት ግን ኣንጻርቲ ዝኸይድ ዝነበረ ዝቃወሙ ኣይተሳእኑን። ከም ምኽንያት ዘቕርብዎ ዝነበሩ ሞጎት ከመይ ኢለያ ኣማ ትኣክል ነዛ ዝኾነ ዓወት ዘይብላ ጀማሪት ሞዴል ክትጠማመታ ካብ ዝብል ኣተሓሳስባ እዮም። ኪንዮ ተቓውሞኦም ንኣርየል ኣደብ ክትገብር ከም ዘለዋ ካብ ምዝኽኻር ዓዲ ኣይወዓሉን። ነዚ ርእይቶ ዝረኣየት ኣርየል መሊሳ ናብ ረብሓኣ ከተውዕሎ ጀመረት። ብወቐሶኦም ከም ዝተተንከፈት ኣብ ቅድሚ ካሜራታት ነብዐት። ኪንዮ ናይ ክልቲአን ደገፍቲ ነቲ ከይዲ ተጸጊዖም ንዝዕዘብዎ ዝነበሩ ሰባት እውን ኣብቲ ተጓሃህሮ ዘላ ጉዳይ ጸመደቶም። ኣብታ ምሸት ስታር ኤጅ እታ ካብ ኣማ ዝተላእኸት ጨና ተቐበልዋ። ማናጀር ኣርየል ብንዕቀት ክምስ በለ። ንኣማ ዳ ጆሮቕሮቕ ዘእትኽላ ኢኺ ትመስሊ። ኣርየል ብንዕቀት ዝሑል ሰሓቕ እናሰሓቐት ነታ ህያብ ተገዲሳ ጠመተታ። ከመይ ዝበልዋ ፋራ እያ እዚኣ? ብውሽጣ ሓሰበት። ማናጀር ኣርየል ቀጢንን ነዊሕን ኮይኑ ካብ ስራሕ ንቁሩብ ግዜ ተኣልዩ ዝጸንሐ ማናጀር እዩ። ኣማ ክትጣዓስ እያ ዝብል ግምት ኣይነበረንን። ማናጀራ ተዛረበን ቀጸለን። ሕሉፍ ሓሊፍዋ ብቐሊሉ ኢዳ ከተባ ኣይተጸበኽዋን። ጓል ሹቅ ኮይና እያ ትስማዓኒ ነይራ። ፎርማ ጥራሕ እያ ማለት እዩ። ኣርየል እናተዛረበት ነቲ ህያብ ከፈተቶ። ምስ ከፈተቶ ንተሓጋጋዚታ ሓደ ብሉጽ መቐመጢ ጨና ኣብ ዝጠዓማ ንኽትርእየላ ሓበረታ። ድሕሪ ንተሓጋጋዚታ ትእዛዝ ምሃባ ንማናጀራ ክምስ እናበለት ተዛረበቶ። እዚ ጨና ከም ህያብ ዘይኮነ ከም መጠንቀቕታ እያ ሰዲዳትለይ። ማናጀር ዘረባኣ ደንጺዎ ፈጠጥ በለ። ኣርየል ማዕረ ክንደይ ሓደገኛ ሰብ ምዃና ተረድኦ። እምበርከ ጓል 16 ዓመት ጥራሕ ድያ? ብውሽጡ ሓሰበ። በቲ ዝተፈጥረ ኣጋጣሚ እቲ ዝደለኽዮ ዕላማ ሃሪምክስ ከም ተወሳኺ ካብ ኣማ ህያብ ተቐቢልክለኺ ተዛረበ። ልዕሊኡ ምኻድ ቀይሕ መስመር ምጥሓስ ከይከውን። ሓንቲ ኣማ ንበይና ንሓንቲ ናይ ኢንተርቴይንመንት ካምፓኒ ዘዕነወት ሰብ እያ። ማዕረ ክንድኡ ትፈርሓኪ ይመስለክሎ? ኣርየል ንማናጀራ ብናይ ንዕቀት ዓይኒ ጠመተቶ። መን እዩ ወደይ ምስ ሓደ ከምዚ ኸማኻ ፈራሕ ማናጀር ኣራኺብኒ? ኣርየል ንዕቀታ ብቓላታ ኣብ ቅድሚኡ ደርጎሓትሉ። ንዓኺ ዘይበቅዕ ማናጀር ኮይነ ይስማዓክ እንተለኹ ከይድክ ንኣካየዲ ስራሕ ብኻልእ ንኽትከኣኒ ተዛረብዮ። ተዛረበን ኣብቲ ዝነበረቶ ክፍሊ ገዲፍዋ ከደን። እዛ ቆልዓ ጓል 16 ዓመት ጥራሕ እያ፣ ግን ከኣ ተንኮላ ይሐው እዩ ዘብለካ ሓሰበ። ክንደዲኣ ኸተፍርሓካ እያ ሓወይ? ሙሽሙሽ። ኣርየል ነቲ ሕቑኡ ኣሂብዋ ዝኸይድ ዝነበረ እናጠመተት ብውሽጣ ተጻረፈቶ። ኣማ እሞ እንታይ ንዓይ? ምስ ውሽጣ ምዝራብ ቀጸለቶ። ክሳብ ሕጂ ትሕቲ ዕድመ እየ ዘለኹ። ዘጋጠመ የጋጥም፣ ህዝቢ ንዓይ ንኽጣበቐለይ ግዴቱ እዩ። ነታ ጨና ኣብ ሓደ ቦታ ኣቐሚጣ ንተሓጋጋዚታ ተዛረበታ። ነዛ ህያብ ሰኣልያ ኣማ ከም ዝሰደደትለይ ብጽሑፍ ኣሰኒኺ ኣብ ኢንተርነት ጸዓንያ። ተሓጋጋዚታ ከምኣ ጓል 16 ዓመት እያ። ወላዳ ጓል 16 ዓመት ትኹን እምበር ርጥብቲ እያ። ትእዛዝ ኣርየል ኣሰንበዳ። ግን እኮ ሰጋእ መጋእ እናበለት ቀጸለት። ኣማ እዚ ዝሰደደትልኪ? ኣርየል ሓሳባ ኸይፈጸመት ጣልቃ ኣተወታ። ተኸታተልቲ ኢንተርቴይንመንት እንታይ እዩ እቲ ሓቂ ዘይኮነ ብኸምዝን ወዲ ኸምዝን ዘዘናግዖም ሰብ እዮም ዝፈትዉ። ብእግራ ኣብ መቕመጫኣ ሃሪማ ትእዛዝ ኣመሓላለፈት። ኪዲ ዝተባሃልኪ ጥራሕ ግበሪ። ተሓጋጋዚታ ሕርቃና ገቲኣ ዝተባሃለቶ ገበረት። ኣርየል ስለምንታይ ከምኡ ትገብር ኣላ ብቐሊሉ ተረዲኣቶ እያ። ዕሸል ዕድመኣ ኣመኽንያ ኣክንዲ ብጻዕራ ብመገዲ ኣማ ህብብቲ ንኽትከውን እያ ትጽዕር ነይራ። ከምቲ ሰብ ይሓስብ እዝጊ ይፍጽም ዝበሃሎ ኣርየል ሰብ እያ። ኩሉ ዝበለቶ ዝሓለመቶን ይሰምረላ ማለት ኣይኮነን። ተሓጋጋዚት ብውሽጣ ሓሰበት። ኣማ ዝኣኽላ ዕድል ሂባታያ፣ እንተኾነ ኣይዓገበትን። ንመጠንቀቕታ ማነጀራ ጥሒሳ ሓሳባ ተፈጻሚ ገበረቶ። ኣማ ከም መፈራርሒ ህያብ ከም ዝሰደደትላ ምስ መሰነይታ ጽሑፍ ዘርግሓቶ። ኣብ ርእሲ እቲ ጽሑፍ ቪድዮ ፈነወት። ትሕዝቶ እቲ ቪድዮ ብሰንኪ መጠንቀቕታ ኣማ ብፍርሒ ዝኣክል ድቃስ ከም ዝኣበያዩ ዝሕብር። ፍርቂ ለይቲያ ፊቕፊቕ እናበለት ኣብ ኢንተርነት ጽዒናቶ። ነዚ ዝረኣዩ ደገፍታን ገለ ተዓዘብታን ተቖጥዑ። ኣማ ከም ዘብዛሓቶ ክዛረቡ ጀመሩ። ኣብ ቆጸራ ከይተረኸበት ንኣርየል ዘዋረደታ ከይኣኽላስ ተመሊሳ ነዛ ቆልዓ ክሳብ ብፍርሒ ትብህርር ትገብራላ። እንታይ ዝበደለት ቆልዓ እያ? ናይ ምንታይ ሕነ ይበሃል እዚ? ናይ ኩሎም ርእይቶ እዩ ነይሩ። እዚ ቪድዮን ጽሑፍን ኣብ ፍርቂ ለይቲ ስለ ዝተጻዕነ ኣማ ደቂሳ ብምንባራ እንታይ ይፍጸም ኣሎ ዝኾነ ኣፍልጦ ኣይነበራን። ኣብ ህልም ዝበለ ድቃስ ከላ ካብ ቻርሎት ጋርሽያ ተደወላ። ምስ ተቐበለታ ብቐጥታ ቻርሎት ጋርሽያ ኦንላይን ኣትያ እንታይ ኣጋጢሙ ከም ዘሎ ንኽትሪኦ ሓበረታ። ኣማ ንነብሳ ካብ ሕቑፊ ኤሪክ ኣውፅኣታን ማሕበራዊ መራኸቢታት ክትፍትሽ ጀመረትን። ስማ ብኣጸየፍቲ ቃላት ተተኽቲኹ እዩ ጸኒሕዋ። ኣማ ሰባብ፣ ኣማ ከልቢ። ኩሎም ተኸታተልቲ ሓንቲ ትሕቲ ዕድመ ንኸይትወዳደራ ስለ ዝፈርሐት እያ ኣማ ብኣግኡ ጸቕጢ ትፈጥረላ ዘላ ዝብል እምነት እዩ ዘለዎም። ሚኒ ኣማ ድራማ ኣብ ምስራሕ መትሓዛ ኣይተረኸባን። ኤሪክ ብምንቅስቓስ ኣማ ተበራቢሩ ነቲ ርእይቶታት ኣንበቦ። ብልቡ ሕማቕ ተሰምዖ። ኢዱ ሰዲዱ ኣብ ትሕቲ ቅልጽሙ ኣእትዩ ተዛረባ። ልዕሊ እዚ ክትጽበይ የብልክን፣ መልሰ መጥቃዕቲ ክትገብርለኪ። ተዛረበን ቀጸለን። ድሕሪ እዚ ኩሉ እከይ ተግባራ ሕጂ ኸ ደጊምኪ ዕድል ክትህብያ ትሓስብለኺ ዲኺ? ወናኒት ዘይጽንቀቕ ትዕግስቲ ይኮንኩን። ነቲ ሓቒፍዋ ዝነበረ ቅልጽሙ ኣልጊሳ ንኽድቅስ ደፍኣቶ። ንስኻ ድቃስካ ቀጽል፣ ሚስ ጋርሽያ ንኽምለሳ ትጽበየኒ ስለ ዘላ ክድውለላ እየ። በዚ ጉዳይ እትሰከፍ ካብ ጽባሕ ንኣሬል ኣፋ ከም ትሕዝ ክገብረ እየ። ኤሪክ እቲ ዘልገሰቶ ኢዱ ናብ ሕቑፉ መሊሱ ንኽድውል ምልክት ገበረላ። ኣብዚ ሰዓት ድቃስ ዝበሃል ኣይተራእዮን። ብውሕዱ ኣማ እናተደዋወለት ክሓቑፋ ደለየ። ንኣማ ሓሳብ ኤሪክ ተረዲእዋ እዩ። ኣማራጺ ስለ ዘይነበራ ኣብ ሕቑፊ ኤሪክ ኣትያ ደወለት። ንኹሉ እቲ ርእይቶታት ከንብቦ ጸኒሐ። ኣማ ተዛረበት። እዚ ኣሬል ዝብልዋ ቆልዓ ሓንቲ ዝወፀላ ስድያ ትመስል። ቻርሎት ብቁጥዐ ተዛረበት። ጽባሕ ኣንጊሄ ኣካይዲ ስራሕ ስታር ኤጅ ክረኽቦ እየ። ከምቲ ነዚ ሽግር ባዕሎም ዝፈጠርዎ ባዕሎም ንኽፈትሕዎ ከገድድ እየ። እንተዘይኮይኑ ኣብ ልዕሊ ስነ ጥበባውያን ናይ ኤች ወርልድ መጥቃዕቲ ምፍጻም ከም ዘየዋጽኦ ብተግባር ከርእዮ እየ። በዚ ብዙሕ ኣይትጨነቒ፣ ባዕለይ ኣብ መዕለቢኡ ከብጽሖ እየ። ኣማ ከይተረበሸት መለሰትላን ቀጸለትን። ምስ ኣካይዲ ስራሕ ስታር ኤጅ ዘዛርብ ምኽንያት የብልክን፣ ናባይ ግደፍዮ። ቻርሎት ብኣግርሞት ኣዒንታ ኣጉልሓቶም። ከመይ ኢለያ ኣማ ነዚ ተፈጢሩ ዘሎ ጉዳይ ክትፈትሖ ትሓስብ ዘላ ብምባል እያ ተገሪማ። ወላ ደኣ ትገረም እምበር ደስ ኢልዋ መለሰትላ። ጽቡቕ፣ ምናልባት ግን ጽባሕ ኣብ መዕለቢኡ እንተዘይኣብጺሕክዮ ባዕለይ ክተሓሓዞ እየ። ኣጆኺ፣ ኣብኡ ኣየብጽሓክን እየ። ኣማ መለሰት። እንተ ደኣ ቻርሎት ተተሓሒዛቶ፣ እቲ ብምስጢር ክሕዝኦ ዝሓሰባ ውዕላ ክልሕኳ እዩ። ብድሕሪኡ እቲ ኣብ ልዕሊ ኤሪኣድን ካልኦትን ዝተለምኦ መደብ ትርጉም ኣልቦ እዩ ክኸውን። ነዚ ጸወታ ባዕሎም ካብ ጀመርዎ ኣይክህውኾምን እየ። ቀስ ገይረ ክስዕሮም እየ። ሓሰበት። እቲ ጸወታ ገና ኮሎ ብሰንኪ ኣሬል ምስጢር ኣልሒኸ ዓወተይ ዝእውጀሉ ምኽንያት የብለይን። ገና ካብቲ ጸወታ ኣይክግልፎምን እየ። ምናልባት ዘይተጸበየቶ እንተ ኣጋጠማ ኸኣ እምባ ዝኾነ ኤሪክ ኣለዋ። ስለዚ ኣብዚ ጉዳይ ኤች ወርልድ ትደልየሉ ምኽንያት የብላን። ከምኡ ካብ በልኪ ንውጽኢትኪ ኮፍ ኢለ ክዕዘቦ እየ። ቻርሎት ተዛረበት። ብዝኾነ ሪቻርድ ደዊልልኪ ዶ? እወ፣ ደዊልለይ ነይሩ። ኣማ መለሰት። ማናጀረይ ንክኸውን ክሳብ ድላይ ዘይብሉ ከተገድድዮ ጽቡቕ ኣይኮነን። ገና ከይተራኸቡ ግዜኣን ጸዓታን ዝበልዕ ሽግር ካብ ፈጠረላ ከም ሓደ ዓቢ ማናጀር ትርእየሉ ምኽንያት ኣይተራእያን። ሓንቲ ናይ መወዳእታን ዕድል ሃብዮ። ቻርሎት ተዛረበት። ሚስ ጋርሻ፣ ደኺመ ኣለኹ። ክድቅስ ፍቓድኪ ድዩ? ንጠለባ ከይመለሰት እንታይ ትደሊ ከም ዘላ ሓበረታ። ብዛዕባ ኤሬል እንተኾይኑ ንምድውዋለን እናዓጸወት ሓሰበት። እቲ ህያብ ካባይ ዘይምዃኑ ኣይፈለጠትን ኣላ። እቲ ባዕልኺ ዘዳለኽዮ ዕረ ዘይንስኺ ዝሰትየልኪ የለን። ጽባሕ ይራኽበና። ኣማ ፈከረት። ዝና ኣርየል ካብ ሰዓት ናብ ሰዓት ዓበየ። ንህዝቢ ሓንቲ ኣብ ንኡስ ዕድሚኣ ብሰንኪ ሳጓ ግዳይ ትኸውን ዘላ ሰብ እያ። ስለዚ ብዙሓት ጉዳይ ሕልና ኮይንዎም ክስዕብዋን ከተባብዕዋን ክከላኸሉላን ጀመሩ። ብዝያዳ ድሕሪ እታ ህያብ ናይ ጨና እቲ ጽልዋ መሊሱ ዓብዩ እዩ። ገለ ጉጅለ ጋዜጠኛታት እውን ንኣማ ረኺቦም ንኣርየል ይቕሬታ ንኽትሓታ ከገድድዋ ምዃኖም ፈከሩ። እቶም ናይ ብሓቂ ዝደኸሙን ግዳያት ዝኾኑን ሰባት ሓልዮትን ሓገዝን የድልዮም እዩ። ኣማ ሓሰበት። እዚ ማለት ግን ኣርየል ሓንቲ ካብኦም እያ ማለት ኣይኮነን። ጉዳይ ኣብ ጥርዚ ምስ በጽሐ ኣማ ናብ ሊዛ ደወለት። እቲ ህያብ ናብ ኣርየል ከም ዝሰደደቶ ከም ተኣመነት ዝሕብር መግለጺ ንኸተውጽእ ሓበረታ። እቲ መግለጺ ክንዮ ናታ ምዃኑ ዘብርህ መግለጺ ኣይነበሮን። ነዚ ዘንበቡ ተኸታተልቲ መሊሶም ሆ ክብሉ ጀመሩ። እቲ ህያብ ባዕላ ናብ ኣርየል ከም ዝሰደደቶ ተኣሚና፣ ኣማ የእምሮኣ ዝሰሓተት ሰብ ክትከውን ኣለዋ። ንነብሳ ክትከላኸል ኣይፈተነትን፣ ይቕሬታ ኣይሓተተትን፣ ወይ ኣሉ ቀጣን ኣይበለትን። እቶም ክጸርፍዋ ዝቐነዩ ቦታ ርእይቶታቶም ብናይ ሰሓቕ ኢሞጂ መልእዎ። ድሕሪ ብዙሕ ድፍኢትን ጸቕጥን ንተንኮል ኣማ ዝኸሽሕዎ መሰሎም። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።